ኣንታ ባባ ሳህለ፣ እምበኣር ማይጨሎት ከይዳ እያ ሳልስቲ ጠፊኣ። ኣነ ኸኣስ እንታይ እያ ኮይና ኢለ፣ ሞባይላ እኳ ኣብዩኒ። ደሓን ዲኻ? እወ፣ ሕጅስ ደሓን እያ። ወረገ ፈጣሪ ይመስገን። ካን እቲ ዕዝም ምስ በለትሲ እየ ዝብለካ። ዋእ፣ ኣለኻ ዶ ምሳይ? ኣለኹ እወ፣ እቲ ዕዝም ምስ በለት። ቀጽሉለይ። ኣነ ደኣ ቢዚ እንድየ ቀንየ። ወላ ሓንቲ እኳ ናይ ደሃይ ዘይገበርኩ። ኣቲ ሳራ ጓለይ ኢላትኒ ደሃያ እታ ኣዲኣ። እሳኸ እናሰምዐት ክትምለስ ድያ? እዋእ፣ ኣነ ኸኣ ሽዑ ፈሪሐ፣ ፈሪሐ ካን ፈሪሐ። እዚ ከብደይሲ ግልብጥብጥብጥብጥ ኢልኒ። በቲ ኣነ ዝተቋየቕኩዋ ዶ ገለ ጭንቀት ገይራ ትኸውን ኢለ። ምኽንያቱ ጽባሕ ንግሆ ኸኣ ጓሉ ዝቐተለ ተባሂሉ ከይውረየለይ። ነዛ ነብሰይ ጽልእ ኣቢለያ። ካን ጽልእ ጽልእ። ከምዚ ናይ ርእሲ ጭንቀት ድያ ገይራ? ናብ ጃና ማለት? እወ፣ ዳርጋ ከምኡ እዩ። እንታይ ደኣ ለውጢ ኣለዎ? ከምዚ ዓሶ ርእሲ ዝሓመመ ሰብ እወ። ክትዛረብ ትደሊ እሞ፣ እዚ መልሓሳ ኸኣ ልኽት ኢሉ ኣብዩ ብኤን ክትዛረብ። እዋእ፣ ሳራስ ክሳዕ ክንድኡ ኮይና? ምዃን ሓቃ። ዲቦራ እያ እኮ ጸሊላታ። ወይ እዛ ቆልዓ እዚኣ ገለ መዘዝ ኣምጺኣ። ኣታ ጥዑም ከይተባህለ ጥዑም ሓሊፉ። ኣታ ሳራ እኳ እያ ተስርሓና ነይራ። ኣየናይ መዘዝከ? መዘዝ ጥራይ ኢልካ? መርዚ እምበር ተፊኣትልና። እዛ ቆልዓ ኣታ ከመይ ዓይነት ሰባብ እያ? ምዃንካ የጸልል እዩ። ናይ ዲቦራ ደኣ የጸልልን ፈረቓን። ዋእ፣ ሕማም ከኣ ይመሓላለፍ እምበር ወደይ፣ ወልፍታት ናይ ወላዲኻስ ተመሓላልፎ? ጓሂ እኳ እዩ እዚ ኩሉ ዝገብራ ዘሎ። ዋህ፣ ኣየ ናይ ጓሂኸ፣ ናይ ጓሂ ጓሂ እምበር። ለኻኺማትና እዛ ቆልዓ፣ ብፋይናንስ ይኹን፣ ብጥዕና ይኹን፣ ብማሕበራዊ ክብርታት ይኹን፣ ብኹሉ እኳ እያ ለኻኺማትና እዛ ቆልዓ። እንታይ እሞ ክንገብር? ኡይ። ዋላ ኣብ ስራሕና እኳ እዩ ዝጽልዋ። ከቢድ እዩ። ሕጂ ቁሩብ ኣይትዛረብን ሳራ? ቁሩብ። ከመይ ኣቢላ? እሞ ከብጽሓኪ ተበልኳ ካብ እናበል ክሰምዕ ኣይትኽእልን እያ? ካብቲ ዝነበረቶ ስባ ትሓይሽ። ነመስግኖ ንፈጣሪ፣ ደሓን እያ ሕጂሲ። የግዳ፣ ኣነስ ክስታይ ክብለካ እየ ጸዊዐካ። እንታይ? ክሳብ ግዜ ሞተይ ገናዮ ዕድለይ። ያ ጀምዓ፣ ሎማዓንቲ ጉሩሽ መዓንዳ ምዃንና ፈሊጥኩም ኣለኹም። ጌና ከይሸገግና ከለና ነዛ ጉዳይ ከም ገለ ጌርና ነከናውኖ። ጀምዓ፣ ኣነ እኮ ሓደ ሓሳብ ኣለኒ። ብቐዳማይ፣ ንስክላ እንዲና ካብ ፈንጂ ምሪትና፣ ሎማዓንቲ ግን ጀምዓይ ፈንጂ እያ ትመስል ዘላ። ያባ፣ እዚ ፈንጂ ገለ ዝበሃል እኒኦ በሎ። ሓደ ስቡ ሓሰማት ተተረኺቡ ከምታ ናይ ኩሉ ግዜ ከከናውኖ እንዴ። እዋይ፣ ኣንታ ዝና ናይ ወስ ምስ ምንታይ ክጽብጸብ? ያ መራ ዓርከይ፣ ዘይትኽለና ኢኻ። መስርዕ ኣልቦ ምዃን ህይወትና ዲኻ ከተዘኻኽረና ደሊኻ? ያ ክልየስካ፣ ቧ። መራ ዓርከይ ድሕሪ ነዊሕ ጠሰቕ ኣቢልክኒ። ያ ሓቁ እኮ ያ። እዛ ናስ ምስ ምንታይ ክጽብጸብ? ሓንሳብ ሓንሳብ ክሓስቦ ከለኹ እኮ ብጣዕሚ እኮ እዩ ዝገርመኒ፣ ትፈልጥ ዶ? ከመይ ማለት? ከመይ መሲልካ ጽላ ዓርኪ? ንኣብነት ኣነን ሳምን መተዓብይቲ ኢና። ዲቦራ ግን ክልቴና ኣብዛ ዘለናዮ ቦታ ኢና ንፈልጣ። ንሳ ብናታ ሽግር እያ ባር ኣትያቶ። ንሕና ኸኣ ብናና ሽግር ኢና ነዚ ባር ተላሚድናዮ። ያ መራ ዓርኪ፣ እዛ ሕክያ እዚኣ ማሙና ትደግምያ እንዲኺ ዘለኺ፣ ዘይናትኪ እንድያ? ገሊኦም ዝመዓዱኺ እያ፣ ፍሉጥ እዩ። ናተይ ሓሳብ እምበር፣ እቶም ንዓና ዝምዑና እኮ ካብ መስተን ሽጋራን ክንወጽእ ዝደልዩ ሰባት እዮም። ካብ መስተ ርሒቕካ ምንባርካ ንዓና ሓጢኣት እያ ጀማዓ። ያ መራ ዓርከይ፣ ሎማዓንቲ ካበይ ኢኺ ተምጽኦ ዘለኺ እዚ ቃላት? ሓቅኺ እኮ ኢኺ ጽላ ዓርከይ። እንታይ ኢኻ ክትብል ደሊኻ እስከ ሕክየና በል። ብሓጺሩሲ፣ እቶም ንዓና ዝምዕዱና እሞ ጠቕላላ እንድየ ክደግሞ ዘይክእል። ግን እመኑኒ፣ ሓሓንሳእ ንበይነይ ኮይነ ማይ ሰትየ ክሓስቦ ከለኹ፣ ያ ጀማዓ፣ ማራ እኮ እዩ ዝገርመኒ። እውዛ ወዲ፣ እንታይ ኮይኑ ደኣ ገርመካ ወዲ? ማለትሲ፣ ሕሰቦ እሞ ያ ጀማዓ። ሶሪ፣ ቅድሚ ሕጂ ከምዚታት ሓኪና ስለ ዘይንፈልጥ ኢና ገሪሙኩም። ግን ክሓስቦ ከለኹሲ፣ ንሕና ሎሚ ኣብ ባራት ኣይኮናን ክንህሉ ነይርና ያ። ዋ፣ ከመይ ከመይ? ኣበይ ደኣ ክንህሉ ነይርና? ኣብ ካልእ ያኸ፣ በቃ ኣብ ካልእ ያ ጀማዓ። ትፈልጥዎን ትኣምኑን እንዲኹም። እንታይ ኮንኩም ትግረሙ? ሓቂ እንድዩ። ኣቱም ሰባት፣ ንሕና ናይ መን ዕዳ ኢና? እዛ ወዲ። ሎማዓንቲ ደኣ እንታይ ኮንኪ? እንታይ ማለት ናይ መን ዕዳ ኢና ኸ? እንታይ መሲልኩም ያ ጀማዓ? ዝኾነ ይኹን ሰብ ብበደሉ ክቕጻዕ ይኽእል ይኸውን፣ ወይ እውን ብዝገበሮ ገበን ክፍረድ ይኽእል እዩ። ኣቱም ሰባት፣ ካብ ንውለድ ኣትሒዝና እኮ ክሳብ እዛ ሰዓት እዚኣ ኣብ ናይ ወለድና ዕዳ ከም ንነብር ዘለና ሕማቕ ጥራይ እኮ እዩ ዘጋጥመና ዘሎ። ኣይኮነን ድዩ? ያ መራ ዓርከይ፣ ንዓስከ ዘይከውን ኣይትሕኪ። ኣነ ምስ ሓሳብካ ፈጺመ እንድየ ዘይሰማማዕ። ኣነ ግን እሰማማዕ እየ። ሰክት ስከቲ። ትግጥሚ እየ ዘይብልኪ፣ ምሳኻ ኣለኹ ገለ ኣይትበሊ እየ። ንስኺ እኮ ነዛ ዓለም ጋሻ ኢኺ። ርኢኻ? እዚ እውን ንባዕሉ ኣካል ናይዚ ክብሎ ዝጸናሕኩ እዩ። ኣታ መራ ዓርከይ ከልየና እስከ፣ እንታይ ኢኻ ዘየለ ትሕኪ? ጽቡቕ ኣሎ እምበር። ያ ታፂላ ዓርከይ ትፈልጥ ዲኻ? ኣነ እኮ ወላ ብጌጋ እኮ እየ ናብ ከምዚ ዓይነት ህይወት ክኣቱ ሓሲበዮ ዘይፈልጥ። ግን ኣብዚ ኸኣ ምሳኹም ኣለኹ። ያ ትፈልጥ ዲኻ? ኣታ ሕልመይ እኮ ካልእ እኮ እዩ ነይሩ። ሓሲበ ግን መልሲ ዝስእነሉ። ንሕና ናይ ዝኾነ ነገር ዝኽፈል ዘሎ ዕዳ ኢና ኢላ ጥራይ ስለ ትድምድሞ እዩ። ስምዓኒ እንዶ፣ ንሕና ናይ ዝኾነ ይኹን ሰብ ዕዳ ክንከውን ኣይንኽእልን። ብዘይከው፣ እንታይ ኢኻ ዘይከውን እቲ ሕጊ? ስማዕ እንዶ፣ ሕጂ ንስኻስ ብምርጫኻ ዲኻ ትጫርም ዘለኻ? ኬር፣ ብምርጫ እዩ። ባ፣ ሰክት፣ ከዛ፣ ሰኪትካስ ከይትኸዝብ። ምርጫ እኮ ምርጫ ዝኸውን ድላይካ ዓይነት ህይወት ንኽትነብር ዝሕግዘካ ናጽነት ምስ ዝህልወካ እዩ። በዓል ኣነ ኸኣ ተገዲድና እምበር መሪጽና ኣይኮናን ኣብዚ ህይወት ኣቲና ዘለና። ርኢኻ? ንሕና ግን ካብ ከምዚ ዓይነት ነገራት ናጻ ኢና። እወ፣ ግን እኮ ዝኾነ ይኹን ውልቃዊ ምርጫ ኣባና እዩ ዝምርኮስ። ዋ፣ እታ ዝሰምዕ ድዩ? ሓሓደ ግዜ እኮ ንዘይትደልዮ ህይወት ምርጫኻ ክትገብሮ ትግደደሉ እዋናት እውን እኮ ኣሎ። እወ፣ ልክዕ ከምዚ ናና። ኣብ ናና ህይወት ዝካየድ ዘሎ መንገዲ እኮ እዩ። እንታይ ድዩ መሲልኩም? ሓደ ሰብ ብገዛእ ፍቓዱ ክሰክር ይኽእል እዩ። ብናቱ ምርጫ ጥራይ ግን መስተ ከብዝሕ ኣይክእልን እዩ። ያ ጀምዓ፣ ሓቂ ክትዛረብ ከለኻ እዩ ጽቡቕ። ያ ንዓና ብቐሊሉ ዝዕረ ህይወት ኣይተዋህበናን። እዚ መሪር ሓቂ እዚ ኣብ ስደት ዘለና ጥራይ ዘይኮነ፣ ኣብ ዝሃለወ ሃልዩ ንዝኾነ ይኹን ወዲ ሰብ ብማዕረ ዝበጽሕ ዕድል ዘይምዃኑ ጥራይ ዘሕርቐካ። ኣቱም ሰባት፣ ንሕና እኮ ፍሉያት ኢና። ፍሉይ ትፈልጡ ዶ? ግን ከኣ እቲ ፍሉይ ዝተባሃልናሉ መድረኽ ከይረሳዕናዮስ፣ እቲ መድረኽ ዝረሳዕና ሰባት። እዚስ ኣየስሕቐኩም ዶ ያ ጀማዓ? ማራ እምበር ያኽ። ንሱ እሞ ግደፎ ያ ጀማዓ። ዝኾነ ይኹን ህዝቢ ድሰት ናይ ሓደ ኣብ ስልጣን ዘሎ እዩ። እንትርፎ ትንፋስና። ሕጂ ሪጓላ ተዛሪብካ። እምባእ፣ ኣታ መራ ዓርከይ፣ ያ ጺላ እኮ። እምባእ፣ ከምዞም፣ ምሻሎ ሓቂ እንዳፈለጡ ክዕምጽጽዎ ዝደልዩ ሰባት፣ ኣታ ሓደ ካብኦም እኮ እዩ እዚ። ኣታ ኣነ ግርም ዝብለኒ እኮ፣ ኣታ ዋላ ሽግግ ኢሉ ከሎ እኮ እዩ ዝኽዝብ። ኣታ መራ ዓርከይ፣ ንዝኣምነላ ነገር ከተትሪኦ። ትንፈር ኣይትንፈር ጤል እዩ ዝገብራ። እውይ፣ እዛ ጓል፣ ኣቲ ንዕባ ካብ ርእሰይ ውረዲ። መጀመርያ ንስኻ ካብ ርእስኻ ውረድ እሞ፣ ሽዓ ኣነ ካብ ርእስኻ ክወርድ እየ። ያ፣ እቲ ጓል ዘይትኽሊና ኢኺ። ክንኬፍ ዶ መጺና? በቃ ንጭረ። ኣታ ተጊጉዋ። ዘረባኺ ክተብዝሒ መዓት ኢኺ ጓል። መራዓቲ ኢኻ ዘረባ ትምህራ ዘለኻ። ካብ መዓስ ኢኻ ዘረባ ጀሚርካ? ኣነ ከምዚ ይፈልጠካ፣ ከምዚ ነበርካ። ከምዚ ክልብም ገለ ጅምር እምበር፣ እዚ ኣብ ገለ በለ ዝነበረስ፣ ንመን ኢኻ ለባም ልቦም ትጻወቶ? እዚ ግዜ ትሪኦ ኣለኻ፣ ዕግርግር ዝበዝሖ ግዜ። ህድኣትን ምስትውዓልን ዝቐልቡ መንፈስ እዩ ዝሓትት። ሕቶታትና በዚሖም፣ ሽግራትና ኸኣ መጸሪ ተሳኢንዎም እሞ፣ ኢደ ኢድካ እዩ ዘጥዕመልና። ተሳሊና ነሕልፎ እዚ ግዜ። ሓቅኻ እንዲኻ እሞ ዘለኻ እታ ባባ ሳልሕ። ሕጂ ደሓን እንድያ ደላ፣ ንቲኣ ክንጥምት፣ ንቲኣ ኸኣ ከይንስእና ፈሪሐ። ሕጂ ኸኣ ንዓኻ ትሰምዓካ እየ እሞ፣ ኣውጽእ ኣቢልካ ዛውራ ዝወደይ። ኣንታ ባባ ሳልሕ፣ እንታይ ጸገም ኣለዎ? ንግሆ ንግሆ ኣውጺኤ የዛውራ። ግን ኣለካ ምሽ፣ ማለተይሲ? ተረዲኤካ ኣለኹ ዝወደይ፣ ደሓን። ናይ ነዳዲኻ ኸኣ ባዕለይ ክበካ እየ። በጋጣሚ ከምኣ ክብለካ ኢለሲ ቀዲምካኒ። ሰብኣይ ሓያል እዩ። እምበር ኣነሲ ሳራ ደኣ ደይ ንዓይ ደኣ ሓፍተይ እንድያ። እም? በዓል ንሕና እንተ ደይ ኣዛዊርናያ ደኣ መን እሞ ከዛውራ እታ ባባ ሳህለ? ግን ከም ዝበልካዮ ኸኣ ናይ ነዳዲ ኣሎ፣ ብዙሕ ነገራት እዩ ዘሎ። ደሓን ተረዲኡኒ ኣሎ ዝወደይ። ንስኻ እውን ክትውጻዕ ኣይደልየካን እየ። ደሓን ሓሲበዮ ኣለኹ። ባባ ሳህለ፣ ናይ ናተይ እኮ ደሓን። ምስ ሳራ ግን ቀሊል ህይወት ኣይኮንናን ተጓዒዝና። ሳራ ማለት ብስጋ ዋላ ሓፍተይ ተዘይኮነት ናይ ብሓቂ ኢና እኮ መሓዙት። ብዙሕ ህይወት ኢና ኣሕሊፍና። ኣነ ኸኣ ንሳራ ዘይከውን ኣይኮንኩን። ግዳ እቲ ናብራ እቲ ኩነታት ስለ ዝድርኸካ ኢኻ። ሎሚ እንተዘይተሓጋጊዝና ደኣ መዓስ ከ ክንተሓጋገዝ? ዋላ ሕስብ እንተቢልካዮ እውን እኮ እቲ ግዜ ንባዕሉ እውን ተሪር እዩ። ግርም ዝወደይ፣ እዚ እዩ ደምሕረልና ንዓና። በረኸትናን ሽሻይናን ኣብ ምርድዳእናን ኣብ ምትሕግጋዝናን እዩ ዘሎ። ደሓን ጸገም የለን ባባ ሳህለ፣ ኣነ እውን ከም ሓፍተይ ክርእያ እየ። ጸገም የለን። ጥራይ ንስኻትኩም እቶም ስድራ ጥራይ ንእሽተይ ሓግዙኒ። ኩላትኩምሲ ጸለለለለለለ ኣይትበሉ። ማለተይሲ፣ ዋ፣ እታ ቆልዓ ተጸሊላ ደድሕሪኣ ክንከይድ። ሳራ እውን ከምኡ። ሕጂ እዚታት እዩ ንዓይ ቁሩብ ዝጽግመኒ ዘሎ። ገለ ክፋል ናይቲ ስድራሲ ብጥዕንኡስ ክህሉሲ ኣነ ከኣ እላቦ። ማለተይሲ እቲ ጾርሲ ኩሉስ ናባይ ክኸውንሲ ቁሩብ እሲታት እዩ ንዓይ ዘሰክፈኒ ዘሎ። እወ፣ ጽቡቕ ኣለኻ፣ ሓፍትኻ እንድያ ንዓኻሲ። ግን ኣይትተሓለል፣ ድኻምካ ኣይትጸብጽብ። ድኻሙ ደይጽብጽብ እዩ በዓ ወዲ በጽሕ ዝወደይ። ደሓን፣ ኣነ ደኣ በቃ ዝከኣለኒ ክገብር እየ። እዞም ስድራ ኣባኻ እምበር ኣብ መን ደኣ እሞ እንግድዓ ንፍልሖ ኮይና። ብጣዕሚ ኢና ነመስግነካ። እንታይ ገይረ? ማለትሲ ማራ ዘይፍካና ምኽፋልካ ገለስ ኣይድገምን መሓሪ። እዛ ጅምዓኻ ኣጋጣሚ ፋካ ገለ ይጸንሓ። ግን ክሓተካ እንዶ። ጸገም የብሉ፣ ሕተትኒ። ትፈልጠና ዲኻ? ማለትሲ ሕሳብና ገለ ደፋፊዕካ ኢለ። ኣይፈልጠኩምን እየ። እዋ። ከተዕልልዎ ዝጸናሕኩም ክሰምዓኩም ጸኒሐስ ገሪሙኒ። ደሓር ከኣ ኣነ ሃልዩኒ እንተኸፈልኩልኩም እኮ ጸገም ዘለዎ ኣይኮነን። ብዝኾነ ሳይሞን እበሃል። ዲቦራ፣ ኣደይ ትሙት ንስኻ ማራ ኬፍ ኣለካ። ባ። እንታይ ደኣ ከ ደኣ ጨራርም እንዲኻ ማይ ሒዝካ ደኣ? ኣነ መስተ ኣይሰትን እየ። መስተ ኣይሰትን እየ? ብዘይ ምስታየይ ተገሪምኪ? ብምስታየይ ኢኺ ግን ክትግረሚ ነይርኪ። ከመይ ከመይ ደኣ ኣላ ደኣ እዚኣ? ከነዕልለላ ኢና። ተሌፎንኩም ሃብኒ። ካልእ መዓልቲ ኮፍ ኢልና ነዕልል። ዘይምልላይ ምሓሸና፣ ጓኖት ምዃን ከም ቀደምና ተላሊና። ግን ሓንሳብ ምሳና ዘይትጸንሕ ማለትሲ ተዘይደቢርካ ማለት እዩ። ኧረ ጸገም የብሉን ዲቦራ። ሰናይ ብስራት ነበርቲ ስዊድን። ኮኾብ ኣፍሮ ሾፕ ዝተፈላለዩ ናይ ሓበሻ ኣቑሑት፣ ረኾበት ናይ ቡን ብባህላውን ዘመናውን፣ በኹር ናይ ዱባይ ብደረቕን ፈሳስን ቀሪብናልኩም ኣለና። ብተወሳኺ ምስ ስድራኹም ተመጊብኩም እትሕጎስሉ ሽሮን በርበረን፣ ንቤትኩም ዘማዕርግ ናውቲ ገዛን ክሽነን እውን ኣባና ይርከብ። ብጅምላን ችርቻሮን ምክፋል ምስ እትደልዩ፣ ብትሕዝትኡ ጽፉፍን ብርትዓዊ ዋጋን ኣብ ኮኾብ ኣፍሮ ሾፕ ኣዳሊናልኩም ኣለና። ምጹና፣ ብትሕዝቶታትና ክነዕግበኩም ድልዋት ኢና። ንምሉእ ሓበሬታ በዚ ኣብ ታሕቲ ዘሎ ኣድራሻ ተወከሱና። ኮኾብ ኣፍሮ ሾፕ፣ ናይ ሓበሻ ምርጫ። ብስእነተይ ድዩ ዘይሰብ ተወሪለይ፣ ክሳብ ግዜ ሞተይ ገናዮ ዕድለይ፣ ገናዮ ዕድለይ። ኣንቲ ሳራ፣ እንታይ ኢኺ ትገብሪ ዘለኺ? ንብዓት ኮይኑ ቀለብኪ? ካብ ንብዓት ዝመጽእ መኽሰብ እንታይ ኣሎ? ሓሲብክን ተጨኒቕክንሲ ኣበይ ኢኺ ክትበጽሒ? ዋ ሳራ፣ ዘረባ ሰብ ስምዒ በጃኺ ኢለኪ፣ ዘይከውን ኣይትግበሪ። ዋዕ። በረኸት፣ ኣነ እኮ ኣብ ዓለም እታ ዝሓመቅኩ ኣደ። ከምኡ እባ ኣይትበሊ። ከምዚ ኣይትበሊ ኢና ንብለኪ ዘለና። ንምንታይ ኢኺ ክተስተማስሊ ዘለኺ? ስጋዕ ዝከኣለኪ ጌርኪ ኣለኺ። ዓቕሚ ሄዋን እኮ ኣብጺሕክያ ኢኺ። ዋዕ። ከምኡ ኣይትበሊ በጃኺ ኢለኪ። በረኸት፣ ይብል እምበር። እንታይ ኮይነ ዘይብል ደኣኒ? እንታይ ዶ ጽቡቕ ረኺበ? ጽቡቕ ደኣ ኣይረኸብክን። የግዳስ ፍቓድ ፈጣሪ ኮይኑ፣ እቲ ዝኸውን ኮይኑ ኣሎ። ነቲ ብሕጂ ክኸውን ንሓስቦ ዘለና ግን ከመይ ጌርና ንሕና ነጸባብቆ? እምበር ቆልዓ ብንእሱ ቆርበት ብርሑሱ ተባሂሉ እዩ። በረኸት፣ መሲሉኒ እምበር ኣነ እውን ንፈጣሪ ሓገዝክዎን በጃኻ ኢለካ። ብራዋ፣ ርኢኺ? ከምኡ በሊ። ሕጂ እውን ንፈጣሪ ክትሕግዝዮ እንድሕር ደኣ ተበጊስኪ፣ ፈጣሪ እውን ኣብ ጎንኺ ኣሎ። ሕጂ ኸኣ ንስኺ ስቕ ኢልኪ ክትጨነቒ። መጻኢኺ ከመይ ጌርኪ ጥዑም ከም ትገብርዮ ጥራይ ሕሰቢ እምበረይ፣ ኩሉ ነገራት ኣብ መስመሩ እዩ ክኣቱ። ህይወት እኮ ኣካይዳን ጸሎትን ጥራይ እዩ ዘድልያ። ቸው፣ ጸሎት ትገብሪ፣ ኣካይዳኺ ትዕሪ። ኩሉ ነገራት ከኣ ይተዓራረ። ኣይ፣ ኣታ ሰብ ዶ ወደይ፣ ብገዛእ ፍቓዱ ጸላእ ነብሲ ክኸውን እዩ። ኣነ እኮ ንነብሰይ እኮ እየ ጎዲም ካራ ገይረ ሓሪደያ በረኸት። ወይ ኣነ ደቂ። እንታይ ኾንኪ ኢኺ ብገዛእ ነብስኺ ነብስኺ ዝቐተልኪ? ኣብ ከምኡ እባ ኣይትበሊ ሳራ። እንታይ ክብል ድየ ዝምዕደኪ ዘለኹ? ተስፋ ጥራይ ኣይትቑረጺ። ዘይዕረ ነገር የለን። ካብ ኩሉ ዝንባዓትን እንዮ በልዮ። ዋዕ። ኣይ በረኸት፣ ኣነ ዘይሓዘንኩ፣ ኣነ ዘይነባዕኹ ደኣ መን ክነብዕ? ኣደ እኮ ትዕቁብ እምበር ኣይትድርብን እያ። ኣደ ትእክብ እምበር ፋሕ ኣይተብልን እያ። ኣደ እኮ የእዳዋ ዘርጊሓ ንደቃ ፍቕሪ ትምህር እምበር፣ ኣደ ጽልኢ ትምህርን እያ። ኣደ እኮ ንደቃ ትሕብሕብ እምበር፣ ኣደ ንደቃ ፋሕ ኣይተብልን እያ። ኣደ ንደቃ ኣእዳዋ ዘርጊሓ ፍቕሪ ትምህር እምበር፣ በረኸት፣ ንሕማቕ ሰብ ምንፋዕ የድልዮ ይኸውን። ኣነ ግን ናይ ሕማቓት ሕማቕ፣ ናይ ሰነፋት ሰነፍ። በረኸት፣ ኣነ እኮ ኣደ ተባሂለ ክጽዋዕ ኣይግባኣንን። ሳራ፣ በጃኺ ኢለኪ ግደፍዮ። ከምዚ እናበልኪ ነብስኺ ክትሃስዪ ደለኺ። ክንድዚ ምስቁርቋር ከኣ ኣየድልየክን እዩ። ናይ ኣደነት ነገር ኣይገበርክዮን፣ እቲ ውጽኢቱ ኸኣ ርኢኽዮ ኣለኺ። ሕጂ ኸኣ ትርጉም ናይ ኣድነት ፈሊጥክዮ ኣለኺ ዶ? ካብዚኣ ዕለት እዚኣ ጀሚርኪ ከኣኒ ናይ ኣድነት ጉዕዞ ትጓዓዚ። ንምንታይ ኢኺ ንድሕሪት ተመሊስኪ ተስፋ ትቖርጺ፣ ትነብዒ፣ ትባሳጨዊ? ኩሉ እኮ ኣብ ጌጋ መንገዲ ይጓዓዝ እዩ። ግን ከኣ ጌግኡ ኣሪሙ ከኣኒ ናብቲ ቅኑዕ መንገዲ ከኣ ይኸይድ እዩ። ከምኡ ምስ ኮነ ከኣ ካብ ጌግኡ ተማሂሩ ንብል። ዋ፣ ምሽ ሓያል ኔርኪ፣ ጽንዒ እባ። ልዕሊ እዚ እኮ ካልእ ሽግር ኢኺ ሓሊፍኪ ሳራ። ቆልዓ ኣብ ባራት ኣትያ ኢልክስ ክንድዚ ትባሳጨዊ? ወይለይ፣ ካልእ እኳ ኢና ንርኢ ዘለና። ንስኽስ እኳ ዝከኣለኪ ሓብሒብክያ ከማን። ዋ። ኣይ በረኸት፣ እዚ ግና እኮ ክስገር ዘይክእል ከም ሞት ሕጹይ ኮይነ እናሓደረ መዓንጣ ከብደይ እንዳተቖረጽኩ ዝነብሮ ዘለኹ እዩ። ይኹን፣ ይዕረ ኸኣ። ጥራይ ሕጂ ስቕ ኢልኪ ተዘናግዒ። ኣነ እኮ ናብዚ ሒዘኪ መጺአ ዘለኹ ክትዘናግዕን ፍረሽ ክትኮንን ኢለ እየ እኮ። በጃኺ ኢለኪ ነብስኺ ከምዚ ጌርኪ ትወድኢ። ዋ። ኣይ፣ ንዓኻትኩም ከ ደኣኒ ተደራቢ ሽግር ዶ ኮይነኩም? እንታይ ከ ክትገብሩ? ሕማቕ ሓፍቲ ኮይነኩም። ግደፍ እንዶ ሳራ፣ ሕማቕ ሓፍቲ ኮይነኩም ገለ ኣይትበሊ። እዛ ዘረባ እዚኣ ካልኣይ ግዜ ከይሰምዓ። ናተይ ነገር ስቕ ኢልካ ይበሪ ሓወይ። ግን እንዳበልካ ዶ ትጋገ ኢኻ? ኣያ ሳርቺ፣ ክንደይ ግዜ ትጋገዪ ኣለኺ ኢልና፣ ክንደይ ግዜ ምኽርን ማዕዳን ደኣ ለጊስና ኢና እኮ። ግን ጸማም እዝኒ ሂብክና። ብዝኾነ ውጽኢቱ እዚ እንዲ ኮይኑ ዘሎ፣ ደሓን ኣብ ዝመጽእ ኣነ ብጎንኺ ኣለኹ፣ ክነዕርዮ ኢና ኩሉ ነገራት። ሳርቺ፣ ከም ቀደምኪ እባ ኩኒ። ነቲኣ ፋሕጪረያ፣ ነቲኣ ከምዚ ገይረያ፣ ደይኮንኪ ተዕልልኒ ኔርኪ፣ እ? ኣይዝክርየን ዲኺ? ኣየ ሳርቺ። ኣይ፣ በቲ ሓደ ወገን ከኣ ናይ ባራት ከኣ ጥዑም እዩ፣ በጃኺ ኢለኪ። ስእነተይ ድዩ ዘይሰብ ተወሪለይ ክሳብ ግዜ ሞተይ ገናዮ። ብቐዳማይ ሽወያ መስተ ገለ ኣብዚሕና ነይርና። ጀማዓ ማርያም ኣመስጊኖምካ። ዋ፣ ምእማን እዮም ከማን ኣብዮምኒ። ማለት ብዛዕባ እንታይ? ወይ ትግጥሚ ኢኺ ወይ ይገጥመኪ ክኸውን ኣለዎ እምበር ሰኪት ይድፋዓልና ነይሩ ኢለ። ኪዲ፣ እንታይ ኮይነ ማቲ? ዜጋታት ዘይኮንኩም። ደሓር ከኣ ግድን ክሕግዘኩም ተኾይነስ ክፈልጠኩም ነይሩኒ ማለት ድዩ? ብዝኾነ ዝገበርካልና ቀሊል ኣይኮነን። ብጣዕሚ ኢና ነመስግን። ምስጋና ዘድልዮ ነገር ኣይኮነን ከምኡ ትበሊ። ግንሲ ገንዘብ ደይብልኩም ከመይ ጌርኩም ስቕ ኢልኩም ትሰትዩ ነይርኩም? ሳክት ከምኡ። ከመይ ማለት ሳክት? እንታይ ኣለካ ምሽ ሓደ ሓደ ግዜ ሞባይልና ነመስግ ገለ፣ ሓደ ሓደ ግዜ ከኣ ፈንጂ ትግጥሞ ኢኻ እቲ ህይወት። ከመይ? ስራሕ ገለኸ? ሸኦል የለን መዓንዳ። ኩላትና በብወገንና ኢና ኣብታ ባራት ተራኺብና። ጺላ ኣሕዋት ሕግዝዎ እዮም። ግን እተን ዝሰድሉ ገንዘብ ካብ ገዛ ክራይ ዝሓልፋ ኣይኮናን። መራ ከኣ ዝሕግዝ ሓዊ ይኹን ሓፍቲ የብሉን። ብስደት ተስፋ ዝቖረጸ ሰብ እዩ። ሕጂ ከማን ሊብያ ገለ እንዳሓሰበ። ብጣዕሚ ዝገርም። ንስኺ ኸ? ናተይ ደኣ ስድራ ቤታዊ ነውጺ ዘበገሶ ጭንቀት ዶ ክብለካ? ከመይ ማለት እዩ ስድራ ቤታዊ ጭንቀት ትብሊ ከለኺ? ኣረድእኒ እስከ። ዶብ ዝተሳእኖ ጽልእን ሕማቕ ኣተዓባብያን ናይ ማማ እዩ ናብዚ መንገዲ መሪሑና። ኣዴኺ ጨካን ኣይትብልን ኣለኺ? ገሪሙካ? ሓቅኻ እዩ ክገርመካ። ካብ ንቡር ወጻኢ እዩ። ሳይሞን፣ እታ ንዓብየላን ንቕመጠላን ገዛ ንዓና ኩሉ ነገርና እያ። በዚ ሓሳብ እዚ እሰማማዕ እየ። ንስኺ ምርጫኺ ዝገበርክሉ ምኽንያት ግን ኣይነጸረለይን። እንታይ ይመስለካ ሳይሞን? ኣብ ማእከል ገዛኻ ወይ ኣብ ማእከል ትርኣስካ ትኩርኩሕ ጸጸር እንተ ደኣ ኣላትካ፣ ሰላም ዘለዎ ለይቲ ክትድቅስ ኮነ ሰላም ዘለዎ ህይወት ክትነብር ኣይትኽእልን ኢኻ። ብውልቀይ ከቢድ ናይ ኣቦነታዊ ሽግር ኣለኒ። ንሱ ከይኣክል ከኣ ማማ ቀንዲ ጸላኢተይ ኮይና። ሕማቕ ኣመላት ነይርዋ ማለት ድዩ? ብጣዕሚ ከኣ እምበር። መራሒኻ ጥዑይ እንተኾይኑ እዩ ጥዑይ ኣተሓሳስባን ጥዑይ ህይወትን ዝህልወካ። ኣነ ግና ነዚ ህይወት ብቐሊሉ ክፈልጦን ክነብሮን ኮይነ እየ ተሰሪሐ። እንድዒ፣ ትርዳእ እንተሊኻ ማለት። ይርዳእኪ ኣለኹ ኣጆኺ። ግን ከኣ ሓደ ክትርድእዮ ዝደሊ ነገር ኣሎ ዲቦራ ሓፍተይ። ንስኺ ንእሽተይ ዕምባባ ኢኺ። ብርግጽ ነዛ ዕምባባ ህይወትኪ ማይ እናስተየ ዝኹስኩሳን ዝከናኸናን ሰብ ተተሳኢኑ፣ ምርጫኺ ከምዚ ክኸውን ናይ ግድን እዩ። ምርጫኺ ክትቅይርዮ ትኽእሊ ዝነበርኪ ኮይኑ ግን ይስምዓኒ ንዓይ። ከመይ ገይሩ? ኣነ እኮ ብምርጫይ ኣይኮንኩን ናብዛ ዓለም መጺአ። ከምኡ ዝከኣል ነይሩ ተዝኸውን፣ ኣትሊስት ኣደይ ክትጠንሰኒ ከላ ትጋገ ከም ዘላ ክነግራ ምኸኣልኩ ነይረ። ኣዴና ጸሃይቱ በራኺ ኣደይ ዘይተማኽርኒ ድያ ኢላ? ከምቲ ናተይ ምስ ተረኽበ እዩ ዝኸውን። ጽቡቕ ኣለኺ። ግን ከኣ ዲቦራ ዲቦራ ምስ ትኸውን ጥራይ እያ ምርጫኣ ቅኑዕ ክኸውን ዝኽእል። ምኽንያቱ ናይ ኣዴኽን ናይ ገዛኽን ህይወት ከም ንፋስ እናፋጸየ ከም ዝሓልፍ ተዘይጌርክዮ፣ ካብዚ ዘለኽዮ ንላዕሊ ጽባሕ ኢኺ ክትጉድኢ። ብዘይ ዝኾነ ነገር ከኣ ኣፍ ኣቢለኪ። ዲኺ ክትሰትዪ? ኖ፣ ጸገም የብሉን። ደስ ኢሉኒ እንድየ ዘዕልል ዘለኹ። ግን ሻሂ ምሰተኹ ነይረ። ዘይምልላይ ምሓሸና ጓረብ ምዃን። እሞ ሕጂሲ እንታይ ክትብሊ ዘለኺ እንቲ ክበረት ጓለይ? ኣቲ ባባ ሳህለ፣ ሳላ ትኣክልሲ ናይ ጽሬት ስራሕ ጀሚርካ ዘረባ ኣሎ? እዋይ ውርደት። በለከይ ሳህለ፣ እቲ ጽሬት ከ ስራሕ ዶ ኣይኮነን? እወ እሱ ደኣ። ግንሲ ሳራስ ኣብ ድላያ ከም ድላያ ትኸውን ነበረ ሰብሲ ናይ ጽሬት ኢልካ ዘረባ ኣሎ? እዋይ እምበርከ ሓቂ ድዩ? ስምዒ እስከ፣ ከተረጋግጺ ዲኺ መጺኺ ወላ እቲ ስራሕ ኢኺ ዘይተቐበልክዮ? ኮሎም ኣለዉ። ሓደ ሰብ እንዲ ነጊርኒ፣ ደዊለላ ካብ ምቕባል ኣብያትኒ። ከም ዝቋየቓ ፈሊጣ ኢኻ ዘይተቐበለትኒ። ዋእ። ብኸምኡ ከ እንዳሓለፍኩ ከለኹ ኣላጊሰኩም። ዋእ። ሕስብ መብልዎ እቲ ባባ ሳህለ። እዋይ። ደሓን፣ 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 ደሓን እዛ ጓለይ። እዚ ኩሉ ሓሚመ፣ ሓንቲ መዓልቲ መጺኺ ከመይ ኢልካ ኣለኻ ኢልክኒ ዘይትፈልጥስ፣ ሕጂ ሓድሽ ነገር ምስ ተረኽበ ከተረጋግጺ መጺኺ። ኑር እዛ ጓለይ። ሳራ ነብሱ ዝኸኣለ ናታ ህይወት ኣለዋ። እቲ ናታ ኸኣ ንዓ እዩ ዝምልከት። ኣቲ ባባ ሳህለ፣ ዋ፣ ከምኡ ኣይትበሉ። ንሳራ እንዳደወልኩ እኮ ምሕረት ኣውርድ እብላ ነይረ እየ። ገይሸ ስለ ዝኾንኩ እየ እምበር ንዓስ ምምጻእ ስኢነ። ደሓን እዛ ጓለይ፣ ደሓን፣ ደሓን። ኣቲ ባባ ሳህለ፣ እሞ ሕጂ ስራሕ ተሳኢኑ ማለት ድዩ? እዋ፣ ናይ ጽሬት ኢልካ ዶ ደኣሉ? ወለከይ ሳህለ ዶ ሰምዖ ዘይብለይ? ኣቲ ቆልዓ፣ እምበር ዶ ጥዒት ኢኺ? እንተ ክዘረባ 10 ግዜ ተደጋግምዮ። እቲ ጽሬት ከ ስራሕ ዶ ኣይኮነን? እምበኣር ከምቲ ዝነበረቶ ካብ ነብሳ ገሻ ከምኡ ሓይሽ ትብሊ ኣለኺ? ከቲ ካብ ሰብስ እምበር መሓዛ ኢኺ? መሓዛ ማለት እኮ ካብ መንገዲ ጸጋም ናብ መንገዲ የማን ዘምርሕ እዩ። ክላእ! እዚ ኸኣ ነገር ጣቋ። ተጋጊኺ ኣለኺ እዛ ጓለይ። ኣኽበረት ኣይግድን። ኣቲ ባባ ሳህለ፣ ከመይ ዝበለት መረጃ ጓልሲ ኣብ ትሕቲ ሰብ ክትሰርሕሲ ግቡእ ኣይኮነን። ዋ፣ ኣነ ኸኣ ስለዘይተዋሕጠለይ መጺአ ክዛረበኩም። ስምዒ እዛ ጓለይ፣ ኩሉ ሰብ እኮ ፈትዩ ኣይኮነን ኣብ ትሕቲ ሰብ ዝሰርሕ። ፍታዉ ውርደትን ሕስረትን ዝገበረ ሰብ ጥራይ እዩ ካብ ሰብ ዝደሊ። ከም ሰብ ንሕሰብን ከም ሰብ ንኹንን። ዝነበረቶ ደኣ ባርነት እኳ እዩ ስሙ። ዶስ ስሙ እዩ ጠፊእኪ ኣነ ከላለየኪ። ካብ ነብሳ ገሻ ኣብ ፈቐዶ ኣብያተ መስተ እንዳሃለለት ካብኣ ዘይሒሹ ኣብቲ ናታ ዙርያ ዘለዉ መጻወቲ ደቂ ተባዕትዮ ኮይና ዝነበረሲ ዳግማይ ከምኡ ኢላ ትቕጽል ድዩ እቲ ዘራርባኺ? ኤእ! ኣኽበረት፣ እዚኣስ ኣይዘረባን። ኣይግድን። ዋእ! ኣቲ ባባ ሳህለ፣ ኣነ እኮ ስራሕ ከምጻልኪ ኢለያ እየ። ዋላ ዱባይ ንዕናይ እንዶ ምሳይ ኣሎ ስራሓት ከማጸልኪ ኢለያ። ግን ኣይሰምዐትንን። ንሰብ እኮ ምርጭኡ ንኽገብር ክትሓድጎ ከለኻ እዩ እቲ ግቡኡ። ድላይኪ ኸኣ ድላይ ኣይኮነን፣ ኣኸለ። ዋ። ብናጽነቱ ዝላይ ዝመስሎን ዝገበረን ከኣ እዩ ሽዑ እስኻ ብላዕሊ ኾንካ ተጋጊኻ ኣለኻ ትብሎ። ሕጂ ንሳ ኣብ ናታ ናጽነትን ዕላማን እያ ዘላ። እሞ ናይ ጽሬት ክትሰርሕ? ትሰርሕ እወ። ዋ፣ ጥዕይቲ ድያ እዛ ቆልዓ? ዋ፣ እንታይ ድዩ እቲ ናይ ጽሬት? 10 ግዜ ደጋግሙ እየ ዘረባ። ሳራ እኮ ናይ ጽሬት እንተሰርሐት ዝጥወሩ ስድራን ዝጥወሩ ቆልዑን ኣለዋ። ደሓር ከኣ ይትረፍ ስድራ ኣልያ ዋላ ንበይና እውን ኔራ እንተትኸውን ኔራ፣ ስራሕ እኮ ክብረት እዩ። ንሰብ ሰብ ዘብሎ ከኣ ስራሕ እዩ። ኣኽበረት። ደሓር ከኣ እስኽን ሳራን በበይንኽን ኢኽን። ባባ ሳህለሲ ኣይትርድኡናን ኢኹም። ኣነ እኮ ክትዛረብዋ ኢለ እኮ እየ ዝዛረበኩም ዘለኹ። ንስኹም ተገልቢጥኩም ንዓይ ክትምዕዱኒ። ኣየ ኸየ። ሳራ ሎሚ ዝዛረባን ድምዕዳን ኣይትደልን እያ። እዚ ዝበልክዮ ሓቂ እንድሕር ኮይኑ፣ ሳራ ጓለይ ቅኑዕ ምርጫ ወሲዳ ደላ። እስኺ ኸኣ ኣጆኺ ደኣ ምበልክያ እምበር፣ ከምዚ ትብልዮ ዘለኽስ ኣይበሃልን እዩ እዛ ጓለይ። ሰብ እኮ ሰብ ክኸውን ምስ ጀመረ እዩ ንነብሱ ዝረኽባ። ሳራ ጓለይ ከኣ ሕጂ ድሕሪ ነዊሕ ግዜ ነብሳ ብምርካባ ክንሕጎሰላ ጥራይ ዝግብኣና ነይሩ። ኣይ፣ ኣነስ ኣይተዋሕጠለይን ነይሩ። ግን ደሓን ካብ በልኩም ደኣ እንታይ እሞ በሃል ኮይኑ። ብሩኽ መዓልቲ ግዳ ከይደ። ሰላም ብልዋ ንማማ ገነት። ብሩኽ መዓልቲ። ኣረ ብሩኽ መዓልቲ እዛ ጓለይ። እዋ፣ እዚ ሰብሲ እንታይ ዝኸውን ዘሎ እቱም ሰባት? እቲ ጽቡቕን ሕማቕን ዶ ተቐያይርዎ? ወይስ እቲ ዘበን እዩ ዘበኑ ጠፊእዎ? ኦራክ፣ ነወዳት ነዋልድ ዝበለጸ ጨና መጺልኩም ኣሎ እንተበልናኩም ከ? በሉ፣ ኦራክ እዩ ዝበሃል። ኦራክ ኣብ ዓዲ እንግሊዝ ዝፈሪ ኮይኑ፣ ካብ ኩሎም ጥዑማት ሽታ ዘለዎም ጨናታት ዝተጠምዐ ፍሉይ ፕሮዳክትና እዩ። ኣብ ገዛኹም ጨና ጌርኩም ክትወጹ እንከለኹም ማይ መሰል ኣብ ክዳንኩም እተርፍ ዶ? ኦራክ ግን ከምኡ ኣይኮነን። ደረቕ ስለ ዝኾነ ፈጺሙ ኣብ ክዳንኩም ኣይተርፍን እዩ። ኦራክ ንገዛኹም ጥዑይ ጨና ክትሽትቱ፣ ጫማኹም፣ ቱሽቱሽኩም፣ ክዳውንትኹም፣ መኪናኹም፣ እንታይ ከ ዘይከውን ናትና ፕሮዳክት ኦራክ። ብፍሉይ ድማ ስኮብል ኣወዳት ሽጉርቲ ትሽትቱ ኣለኹም ዶ ተባሂልኩም ኦራክ ገዚእኹም ሎሚ ተጠቀሙ። ኦራክ ዝበለጸ ጨና ክትውንንዎ ኣብ ኩሉ ናይ ድኳናት ሓበሻን ኣፍሮን ክትረኽብዎ ትኽእሉ። ካብ ዌብሳይትና ኣዚዝኩም እውን። ኣረ ዘይ እንታይ ኮንኪ? ንዓ ምጻእ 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 ኢልኪ እኮ ሃዊኽክኒ። ሃዊኸካ ዶ? ሃዊኽክኒ፣ ሃዊኽክንስ ማራ ከማን። ዋ። እንታይ ጸገም ኣሎ ድዩ? ኣታ እንታይ ጸገም ኣሎ ድዩ? እንታይ ከ ጽቡቕ ነገር ኣሎ? እንታይ ከ ጽቡቕ ኣሎ? እንታይ ከ ጽቡቕ ኣሎ? ዋይ ኣሪረ ከኣ ከተጋንንሲ፣ መቸም ነዚ ጸገምሲ ሰስሒብኪ መጺኺ ኣብ እዝነይ ከተስምዕኒ ትደሊ። ዋ፣ ኮይነ ግዳ ጸገም ዘስምዓካ? ኣታ ሓቂ ድዩ ናይዛ ሳራ ዝበሃል ዘሎ? ኣታ ሰሚዕካ ዶ? እንታይ ኮይና ደኣ? እዋ፣ ሓቁ ድዩ እቲ ሃይለሲ ኣብ ዝኾነ ኦፊስ ከተጸራሪ እያ ዝበለኒ? ናይ ጽሬት ሰራሕተኛ ኮይና ርእያ ኢሉኒ። ሳራስ ናይ ጽሬት ሰራሕተኛ ኮይና? ውይ፣ ብላሽ፣ መሕፈሪት እያ። እንታይ ብላሽ ደኣ? ጽቡቕ እምበረይ። እሞ ዘመን ተቐይሩ። ሳራሲ ናይ ስራሕ ሰብ ኮይና እኳ ክትብልኒ ዘለኺ። ኣውይ፣ ኣነስ ኣይኣምንን እየ። ኣነ ኣይኣመንኩን ዘለኹ። ብጭራሽ እኮ እየ ዘይኣመንኩ ዘለኹ። ኣይ፣ ደቂ ኣንስትዮ ኸኣ ጸገም ኣለክን። እዛ ሰብ እዚኣሲ ኣብ ስራሕ ኣትያሲ እንታይ እዩ ጸገምኪ ንዓኺ? ቀኒእክላ ዲኺ? ኣንተ ተኾይነ ኣነ ደኣ ኣነ ባህራይ እንዳ ተኾይነ ኢለ ዝቐንኣላ። ግዳስ ካብ ናይ ጽሬት ምሳይ ከስርሓኪ ንዕናይ ዱባይ ኣለዉ ብዙሕ ሽጣራታት ኢለያ። ኣነ ከለኹስ ናይ ጽሬት ክትሰርሕ? እሞ ኣብ ዱባይሲ ኣብ ናይ ጽሬት ዲኻ ከተስርሕያ ደሊኺ? ዱባይ ወሲድኪ? ኣታ እስከ ተረካቢ ድዩ? ኣሪረይ፣ ስራሕ ስራሕ እዩ። እንድሕር ደኣ ናይ ጽሬት ስራሕ ረኺባ ደኣ ጽቡቕ። እንታይ ደኣ ሳራ ደኣኒ ካብ ፈቐዶ ባራት ደኣኒ ስራሕተኛ ናይ ጽሬት ተኾይና ኣበይ እሞ በየናይ ዕድልና ክንረኽቦ? ዋ። እወ። ኣታ ግደፈና ነበረ። ኣነ ደዊለላ ቴሌፎን ምቕባል እንድያ ኣብያትኒ ዘላ። ንሱ ኸኣ ከም ዘዋርዳ ስለ ዝፈለጠት እያ። ሕጂ ኸኣ እታ ዘላታ ቦታ ሓቢሩኒ ኣሎ፣ ትወስደኒ፣ ብኣካል ረኺበ ዝልፍ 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 ከብላ እየ። ዋይ ኣሪረይ ኸኣ። እንታይ ድዩ እቲ ሓሳብኪ? ኣብ ፈቐዶ ባራት፣ ኣብቲ ናትኪ ባር ደቂ ተባዕትዮ ኣምጺኣ፣ በቃ ሆ ዘይበለት ዲኺ ደሊኺ? ወሸለ ናይ ጽሬት ሰራሕተኛ ኮይና? ወይ። ኣነ ደኣ ወስደኪ፣ ትኸፍልኒ ወስደኪ። ትኸፍለካ፣ ይኸፍለካ፣ ከይከፈልኩ ከመይ ጽሒፍካ ንፈልጥ ኢኻ፣ ንዓይ ጥራሕ ኣብጽሓኒ ሕጂ። ጥራይ ጽንሕባ እዚኣ እሞ ክንሰትያ። እዋይ ሰብ ኢሎሞ እኮ። ኣንታ ኣሪረይ፣ ንስኺ እንተትሕግዝያ ነይርኪ እኮ፣ እዚ ኩሉ ሽግር ኣይምረኸበትን ነይራ። ኣብ ከምዚ ኸኣ ኣይምወደቐትን ነይራ። ክሕግዘኪ ኢለያ እንዲ፣ ከተሓሕዘኪ ኢለያ እንዲ፣ ዘይትሰምዕ ኮይና ደኣ እምበር። ንዓናይ መውሰደኒ ሕጂ ዘረባ ኣይተብዝሕ፣ ውይ፣ ኣታ። ሕጂ ተረዲኣትኒ። መሓዛኺሲ ናይ ጽሬት ሰራሕተኛ እያ ተባሂላስ፣ ንስኽስ ከይትከዓቢ ኢኺ ፈሪህኪ። ዋይ። ተረዲኣትኒ ኣላ ንዕናይ። ኣነ እሞ ብዓይነይ ከይረኣኽዋ ኣይኣምንን እንዴ። ትኹስተር ትወልወል ገለ እኳ ኢልዋ። እሞ እንታይ ጸገምኪ እንተኾስተረት? ዋ። ንኸይድ በሊ። ንዓና። ገናዮ ዕድለይ፣ ገናዮ ዕድለይ፣ ብስእነተይ ድዩ ዘይሰብ ተወሪለይ? ክሳብ ግዜ ሞተይ ገናዮ ዕድለይ፣ ገናዮ ዕድለይ። ጉዕዞ ቀጺላ ሰጊራ ባሕርታ፣ ኣዋርሕ ሓሊፉ ቀጺሉ ዓመታ። ብናፍቖታ ልበይ እናነደደ፣ ካብ ዕለተ ዕለት ኮይኑ ዝገደደ። ዓው ኢለ ከድምጽ ሰዓብኩ ድሕርያ፣ ኣኻውሕ መሊሱ ኣብ ክንዲ ክንዳ። ኣርሒቓ ኸይዳ ተመለስ ኢሉኒ፣ መቓልሕ ድምጸይ ኣጸናኒዑኒ። ዘይምልላይ ምሓሸና፣ ጓኖት ምዃን ከም ቀደምና። ተላሊና ታይ ረኺብና፣ ዘይብእዋን እዩ ፍቕረይ ተማነና፣ ዘይብእዋን እዩ ፍቕረይ ተማነና። ካብ ሎሚ ቅበጽኒ ኣይንራኸብን ኢና ደሓን ኩኒ። ካብ ሎሚ ቅበጽኒ ኣይንራኸብን ኢና ደሓን ኩኒ። ደሓን ኩኒ ብሰላም ንፈላለ፣ ኣይከኣልኩን ከሕልፎ ተጸሚመ። ፍቕርኺ ግደ ስቓይ ገይሩኒ፣ ካብ ክንደይ ነገራት ኣትሪፉኒ። ካብ ሳርቺ፣ ሕጂ ናይ ብሓቂ እየ ኮሪዐልኪ። ኣነስ ከምዚ ጌርካ ከማንስ ትልወጥስ ኣይመሰለንን። ትፈልጢ ከመይ ተሓቢነልኪ? ዋይ፣ ኣታ ብሬ፣ እንታይ ደኣ? ይኣኽለና እባ። ዋይ፣ ስመሪ፣ ርኢኽሞ እቲ መንፈስኪ ተመሊሱ። ቀሊል መስለኪ ናይ ጽሬት ሰራሕተኛ? ማለትስ ምስቲ ትፈፍርዮ ነበርኪ ናይ ለይታዊ ትልሂት ኣረኣእየ። እዚስ ቀሊል ኣይኮነን ማለት እየ። ኣሪረ ዳኣ ይጠዓመኒ ክኸውን እዩ። ህይወት ርኢኺ፣ ከምዛ ንስኺ ዝወሰድክያ ቆራጽ ስጉምቲ ከምዚኣ እያ ተድሊ። ኣነ ኮሪዐ እየ። እንድዒ ኣሪረ ደኣ እምበረይ። እዋ፣ መዓስ ከ ሃይመ ነይረ ድዩ ተበሪ? ደይ ኩሉ ሕማም ባዕልኻ ኢኻ ተምጽኦ። ኣነ ኸኣ ረጋሚ ዘይብሉ መርገም እየ። ባዕልኻ ተምጽኦ ሕማም ከኣ ረጋሚ ዘይብሉ መርገም እዩ። ኣሪረ እንታይ ደኣ ስቕ ኢልኪ? ሃየባ ርእይቶ ከፍስሲ። ዋ፣ ኣለኹ። ኣቲ ሳራ መሓዛይ፣ እሞ ሃይለስ ሓቁ እዩ ኣብ ዝኾነ ኦፊስ ከተጽርሪ እያ ዝበለኒ። እ? ኣነ ግን ኣይኣመንኩን። ሕጂ ተረኣናኪ ከኣስ፣ ዋእ፣ ኣይተሓጎስኩን። ኣሪረ ግደፍና እንዶ። ተሓጒስኪ ኣይተሓጒስኪ ተምጽኦ ለውጢ የለን። እዛ ሰብ እዚኣ ጉባኣ ገይራ ኣላ። ቻው። ንዓኺ ተቕስነኪ ዶ እዛ ናይ ጽሬት? ቻው። እንታይ ደኣ ደለኺ? ኣታ ስቕ እስከ በል። ኣነ እኮ ምሳኣ እየ ዝዛረብ ዘለኹ እምበር ምሳኻ ኣይተዛረብኩን። ግደፍና እንዶ ኣሪረኻ። ጥዑይ ድዩ ዝወደይ? እምባ። ሓንሳብ እሞ በሪ ሓወይ። ኣሪረ ሓፍቲ ደኣ እንታይ ኮንኪ ዘይተሓጎስኪ? ኣቲ ሳራ መሓዛይ፣ እስኺ ትመስልሲ ናይ ጽሬት ገለ መልእኽቲ ተራርሒ። ዋ። ድሮ ከማን እስኽን ሸበጥክን፣ ውይ፣ ካብ ኢኽን ጽሕዮ ጫማታት እዚ፣ ውይ፣ ናይ መዓስ ነበረ እየን ሸበጥ። ድቡን እኮ ኢኽን ተመሊስኪ ትገጽ ክበር ኣዮ። ዋ፣ ኣብ ስራሕ ዝውዕል ደኣ ክድወን ይግድን ኢለኪ። እንታይ ደኣ ደሊኺ? ከም ትፍቲ ባርኪ ትመጸኪ ነበረት ተጸባቢቓ ዲኺ ተጸቢኽያ? ጓል ነብሳ ክትውድቕ የብላ። ኣነ ኸኣ እሳ እየ ዝፈትወላ። ቅይሪር ኣብላ ክትመጽእ ከላ ላ ፍሬሽ ትኸውን። ኣነ እኮ እየ ዝብል ዘለኹ። ኣብዚ ግን ናይ ማንም ዓፋፍሲ ትኩስትር ትውልውል ገለ ማለት እዩ። ትኩስትር ወትውልውል እንታይ ደኣ እሞኒ? ኣሪረ። ውይ፣ ኣነስ ኣይተሓጎስኩን። ኣረ መሓዛይ። ኣሪረ፣ እዘን ሰራማት ዝኾና ቃላትኪ ኣድብ እየን። እዛ ቆልዓ ከማ ጌርኪ ክትጥፍእካ። ቅድሚ ሕጂ እውን ጀሚራ ነይራ ትኸውን። እወ። ሓይል ተሓጎስ ድዩ? ኣይተሓጎስኩን። ሕጉስትስ ኣይኮንኩን ኣነ። ኣይተሓጎስክላን? ኣነ ከለኹ? እዋይ፣ እስኺ ከለኽስ እንታይ ኢኺ ክትገብርላ እስኪ ሕራይ? ሕራይ። ኦፊስ ኮፍ ከተብልያ? ተብልያ ዶ? በየናይ ርእሳ እሱ ደኣ? ሳሪቺ፣ ሕጂ ተዛረቢ። እንታይ መቸም? በረሃ ወይ ኣታ ኣሪረ፣ ሓንሳብ መሰወር። ኣሪረ ግን ሲ ትጽቡቕ ኩን። ኣክንዲ ሞራል ትብኒ ተተባብዕንስ መሊስኪ ሞራለይ ክትደፍኒ? ካባኺ ዘይተጸብኾ ነገር እንታይ ደኣኒ? መዋእለይ ደኣ ባርክ እንዳተመላለስኩ ምሳኺ ክመላለስ ክነብር? ለውጢ ዝበሃል ነገር እኮ ኣሎ። ኣነ ኸዓ ወላ ሓንቲ ለውጢ ክረኽበሉ ይከኣልኩን። ህይወተይ ዘርሞ ዘርሞ ኮይነ ናለካ ናብ ውላደይ ከኣ ተሰጋጊሩ። ሕጂ ኸኣ ከምዛ ዘለኹዋ ነገር ጀሚረ ኩሉ ነገር እኮ ብንእሽተይ ኢኻ ትጅምሮ። ቀስ እናበልካ ኸኣ ናብ ዝዓበየ ነገር ትበጽሕ። ትኽክል። ናብ ባር ምምልላስ ባርነት እዩ። ዋ፣ ስቕ እንዳበል። ስእልካ ኣፈ ገፊት ኢልካ ትዛረብ። ምድዋስ ኣበይ ክትበጽሕ ማዕረይ? እንታይ ኾንካ ኣሪረ? ኣክንዲ ትሕግዝኒ ጽቡቕ ኣለኺ ቀጽልዮ ኢልኪ ተተባብዕኒ ሞራል ትብንስ መሊስኪ ሞራለይ ክትደቑስዮ? ዋ፣ ዋ ተኾንኪ መዋእልኪ ባር ሰሪሕኪ እንታይ ዶ ረኺብኪ ኢኺ? በዓል ኣነ ከለኹሲ ንዓና ክተጽርፊ ኢልኪ ኢኺ እምበር፣ በዓል ኣነ ከለኹሲ ናይ ጉልበት ስራሕ ክትሰርሒ ኣቲ ንመን ክትንክፊ ኢልኪ ኢኺ? እ? ክድውለልኪ ከለኹ ቴሌፎን ዘይትቕበልኒ፣ ከምዚኣ ገይረ ከም ዘዋርደኪ ስለ ዝፈለጥኪ ቴሌፎን ዘይተቐበልክኒ። እዚ ዶ ደይ እዚ? እ? ኣሪረ መዓረይ፣ እስኺ ሓሊኺ ክትኮኒ ትኽእሊ ኢኺ። ኣነ ግን ተመኒኒ እዩ እዚ ናይ ባር ነገር። ኣጽሊእኒ። ጠቕሊለ ካብ ህይወተይ ጓሕጊሐ ፎእ ኢለ ክጉሕፎ ደልየ ኣለኹ። ደሓር ከኣ እቲ ንስኺ ክትድውልለይ ከለኺ፣ ሙሉእ መዓልቲ ኮለል ክብል ተወሳኺ ስራሕ ከኣ ስለ ዝደሊ ነበርኩ፣ ቀትሪ ኮለል ክብል ውዒለ ተወሳኺ ስራሕ ክደሊ ኣብ ርእሲ ዘለኒ እየ ዝብለኪ ዘለኹ። ተረዲእኪ? ገዛይ ኣትየ ብእዋኑ እየ ዝድቅስ። ንስኺ ክትድውልሉ ነበርኪ ሰዓት ከኣ ለይቲ እዩ። ኣነ ከኣ ለይቲ ደቂሰ እየ ነይረ። ርኢኺ፣ ኣብ ናይ ሰብ ግዜ መጺኣ ማለት እዩ። ወዲ ሰብ ቀትሪ ስራሕ ውዒሉ ለይቲ ከም ዝድቅስ ኣብሪሃትልና ኣላ። ኣይ። ትኽክል ኣለኺ። ስቕ እስከ በል፣ ስቕ በል፣ ስቕ በል ካስኻ። ሕጂ ስምዕኒ። ኣነ ዘድልየኪ ገንዘብ ክሕግዘኪ እየ። ድላይኪ ዓይነት ስራሕ ክሰርሒ ከዓ ክሕግዘኪ እየ። በጃኺ ጀሚርኪ ዘለኺ ኣቋርጽዮ በጃኺ ኢለኪ ኣብዚ ለይትዋፈሪ። ስምዕኒ እንዶኒ። ሃቡኒ ከይትብል ደይኮነትን ስራሕ ጀሚራ ዘላ። እዛ ሰብ እዚኣሲ ሕጂ ተዘየተባቢዕናያ ደኣ መዓስ ደኣ ክነተባብዓ? ኣቋርጽዮ ትብልያ? ወይለከ። ኣታ ስቕ በል እስኻ ናይ እንዳ መን ኣፈኛ ኢኻ? ዋ፣ እንታይ ካብ ዘይምልከተካን ዝምልከተካን ጠብለቕ ጠብለቕ ትብል? ኣነ ምስኣ ዶ ዛረብ ኣለኹ? እሳ ኸኣ ንዓይ ትቐርበኒ ካባኻ ንላዕሊ። እሳ ኸኣ ንዓይ ትቐርበኒ ካባኺ ንላዕሊ። ዋይ፣ ወይለ። ደሓን፣ ደሓን ንኽልቴኹም ግን ሕጂ ኣነ ኣሪራ ሓፍተይ ጽቡቕ እንዲኺ ዘለኺ ሓሳብ ተቐቢለ ኣለኹ ተረዲእኪ ኣሎ። ኣነ ግን እዚ ስራሕ እዚ ደስ ኢልኒ እየ ተቐቢለ ኣለኹ። ሓንጎለይ የእሚነ፣ ልበይ የእሚነ፣ ሓሲበ፣ ኣውሪደ፣ ኣደይበ እየ ኣትየ ዘለኹ ስራሕ እዚ ተረዲእክኒ። ካብ ማንም ሰብ ከኣ ዝጽበየሉ ምኽንያት የብለይ። ጽዒረ ርሂጸ ዘምጻእክዎ ገንዘብ እየ ንደቀይ ከዕብየሉ ዝደሊ። ኣርባዕተ ነጥቢ። ኣታ ስቕ እስከ በል። ሕጅስ ኣይሰምዓክን እየ ዲኺ ትብልኒ ዘለኺ? እወ፣ የቐንየለይ። ስለቲ ሓሳብኪ ግን የቐንየለይ። እዎ፣ ኣቲ ስኺ ደኣ ዘይኮንኪ፣ ንስኺ ደኣ ኣይኮንክን። ሳራ ኣይኮንክን ንስኺ። ንሳ እያ። ኣንታ ንሳ ኣይኮነትን። ንሳ እያ። ንሳ እያ። ገለ ሸይጣን እንድዩ ወሪዱኪ ዘሎ፣ ደሓን ምሕረት ተውርደልኪ መሓዛይ። ሕሰብሉ። እስኺ ሸይጣውንቲ ተወራውርላ ዘለኺ። ዋ። እሳ ትኽክል እያ ደላ። እወ፣ ነግረኪ እንድየ ዘለኹ። እሳ እያ። ወይለይ፣ ኣብ ባርኪ ስለ ዘይተመላለሰስ በቃ ኣንታ ሸይጣን ወሪዱ። መን ኣፈኛ ኢኻ? ኣፍካ እስኪ ሕዘለይ። ናታ እኮ ኢለኪ። መዓስ? ናይ መዓስ ተቖጸርካ እስኻ? ዋ። ኣሪረ፣ ጽቡቕ እንዲኺ ደለኺ። ስለቲ ሓልዮትኪ፣ ስለቲ ምኽርኺ፣ ስለቲ ተገዳስነትኪ ብጣዕሚ እየ ደመስግነኪ። ሓደ ነገር ግን ክነግረኪ። ኣነ ኣደ ሰለስተ ቆልዑት እየ። ሕሉፈይ ንህሉው ህይወተይ በኪሉ፣ ካባይ ሓሊፉ ንደቀይ ከኣ ኣረኻኺብሎም። እቲ ዝኸፍአ ዝበሃል መርገም ከኣ ብህይወተይ ከለኹ እየ ኣስተማቒረዮ። ልዕሊ እዚ ግና እታ እንኮ ዝተረፈት ዕድመይ ምስ ደቀይ ሕጉስቲ ኮይነ ከሕልፋ፣ ኣሰሮም ከጸብቕ ጥራይ ክገብር ኣለኒ። እሞ ሕጂሲ ኣይሰምዓክን እየ ዲኺ ትብልኒ ዘለኺ? እወ፣ ኣይሰምዓክን እየ ትብለኪ ኣላ። ንዓይ ትሰምዓኒ ኣላ። በቃ። ዋው፣ በሊ መሓዛይ፣ ናብ ልብኺ ክምለሰኪ እምበር፣ ንስኺ ደኣ ዘይኮንኪ፣ ንስኺ ኮንክን። ንሳ እያ። ኣታ ኺዲ እንዶ። ንሳ እያ፣ ንሳ። ዋ፣ ኣታ ኣሪረ። ግደፍያ እንዶ ትኺድ። እንታይ ዓይነት ምኽርን ማዕዳን እያ ክትበኪ ጸኒሓ? ስራሕ ኣቋርጺ ኢልካ ዘረባ ኣሎ? ኣብ ርእሲ እቲ ንስኺ ትሰርሕዮ ዘለኽስ መሊሳ ደኣ ሞራልን ምትብባዕን ክትበኪ ነይርዋ እምበር። ኣሁ ሬድ ኦኔን ኤንድ ሮዝመሪ ሄር ሻምፖ ካብ ጽሟቕ ቀይሕ ሽጉርቲ፣ ዘይቲ ናይ ኣብዓኸ፣ ሮዝመሪ፣ ብላክ ሲድ፣ ከምኡ እውን ካብ ናይ ሩዝን ቀይሕ ሽጉርትን ፈሳሲ ማይ ዝተዋጽአ ኮይኑ፣ ኣብ ቆርበት ርእስናን ጸጉርናን ንዝፍጠር ርስሓትን ዶሮናን ኣልዩ፣ ጸጉርናን ርእስናን ካብ ርስሓት ንጹህ ይገብር። ብፍላይ ርእስና በዚ ሻምፖ ቀቢእና ንዝተወሰነ ደቓይቕ ብናይ ኣሁ መመሸጢ ተጠቂምና ማሳጅ ምስ እንገብሮ፣ መናፊት ቆርበትና ከፊቱ ጸጉርና ዝያዳ ክነጽህን ዕቤት ከርእን ይሕግዝ። ኣሁ ሄር ሻምፖ ካብ ዝኾነ ኬሚካላዊ ቀመማት ኮነ SLS ንጽህንኡ ዝሓለወ ኦርጋኒክ ፕሮዳክት ብምዃኑ፣ ኣብ ጸጉሪ ርእስና ዘውርዶ ጉድኣት የለን። እኳ ደኣ ኦርጋኒክ ዘይቲ ስለ ዝውንን፣ ጸጉርና ወላህላህ ክብልን ክፈኩስን ይሕግዝ። ፍርያት ኣሁ ኣብ ስኮትላንድ ዝፈሪ ኮይኑ፣ ክትገዝኡ፣ ከተከፋፍሉ ምስ ትደልዩ፣ ኣብ ስክሪን ብዘሎ ሕጋዊ ኣድራሻና ክትረኽቡና ትኽእሉ። ኣብ ኩሉ ናይ ሓበሻ ድኳናት እውን ስለ ዝርከብ፣ ብቐረባ ገዚእኩም ክትጥቀምሉ ትኽእሉ። ኣታ በሪህ እንታይ ደኣ ኾንካ ወደይ? መሓዛይ እኮ እያ። ዶ? መሓዛኺ ዶ? ኣብ ረብሓ ዝተመርኮሰ ደኣ እወ መሓዛኺ። እታ ትኽክል ቅንዕቲ መሓዛ ከምዚ ኢላ ክትመኽረኪ ኣይግባእን እዩ ነይሩ። እዚኣ መሓዛኺ እያ? መሓዛኺ ኣይኮነትን። ረብሓኣ ስለ ዝጎደላ እኳ እያ ገጭገጭ ኢላ። ክስታይ እንድዩ። ማለትሲ ከምዚ ካልእ ዓይነት ሰብ ነይርካስ ቀልጢፍካ ናብ ከምዚ ናተይ ዓይነት ህይወት ክትቅየር፣ ብዙሕ ሰብ ኣይጽበዮን እዩ። ከመይ ከመይ? ማለት ኣለካ ምሽ ኣነ ዝነበርኩ ህይወትሲ ምድጋሙ ይደልኒ፣ ወላ ክደግሞ ክዝክሮን እየ ዘይደሊ። እሞ እሱ እንዲ ደኣ፣ እሞ እሱ እኮ እዩ ንሕና ዘሕብነና ዘሎ። ኣለካ ምሽ ከምዚ ቀልጢፈ ንሰብ ኣይቅበሎን እየ። እዋእ፣ ስራሕ እኮ ክብረት እዩ። እንታይ ደኣ ሆስቴስ ኮንኪ ክትርእየኪ ደልያ? ናይ ጽሬት ናይ ኦፊስ ሰራሕተኛ ኮንኪ ኣለኺ። ስራሕ ከኣ ክብረት እዩ። እሱ ደኣ እወ እንታይ ደኣ ደለኺ? ክብረት እዩ፣ እሱ ደኣ ጽቡቕ ኣለኻ። ሎሚ ተጽሪ፣ ጽባሕ ትዓጽፍ፣ ቀስ እናበልካ ከኣ ናብቲ ዝደለየ ደረጃ ከኣ ትበጽሕ። ጽቡቕ ኣለኻ፣ በቃ ተጋግያ፣ ደሓን፣ ደሓን ተጋግያ በቃ። ግደፋ ደሓን። እስኺ እሞ ከመይ ይስምዓኪ ኣሎ ውሽጥኺ? ኣነ ደኣ ጽቡቕ። ሕጉስቲ ዶ ኣለኺ? ብጣዕሚ ደስ ኢሉኒ። በቃ እንታይ ደኣ ደሊኺ? ካብዚ ንላዕሊ ኣነ ክሕግዘኪ እየ። ካብ ንሳ ትሕግዘኪ ኣነ ክሕግዘኪ እየ። ስኢልኪ ጥራይ ወላውላ ኣጽርዪ ጥራይ። ውሽጥኺ ሰላም ዝፈጥረልካ ስራሕ እንድሕር ተረኺቡ ካብኡ ዝዓቢ ነገር የለን። ብእውነት እየ ሳራ፣ ናይ ብሓቂ ኢኺ ተለዊጥኪ። በቃ እንታይ እሞ ክብለኪ እየ፣ በቃ እቲ ናይ ኣድነት ሓላፍነት ከማን ሕጂ ርእየዮ ባኺ። ካብዚ ንላዕሊ ጽባቐ እሞ እንታይ ደሊኺ? ሕውስ እኮ ኢልኪ ምሳና ኣብቲ ሕብረተሰብ ሲ እትው ኢልኪ። ኣቲ ሳእንዛ ናይ ጽሬት ናይ ኦፊስ። ኣይ በረኸት። በሊ ናይዛ ኩላ ውጽኢት ትገብርያ ዘለኺ ናይዞም ክልተ ደቅኺ ናይ ትምህርቶም ናይ ዓመቶም ዕጽው ከብለልኪ እየ። እዋ ኣታ በረኸት እንታይ ብሓቂ ዲኻ? እንታይ ደኣ ደሊኺ? ወይ ኣመን በረኸት ናይ ብሓቂ ናይ ብሓቂ ክትሕግዘኒ? ክሕግዘኪ እወ። ናይ ዓመቶም ስድፍን ከብሎ እየ እብለኪ ኣለኹ። ኦይ ተመስገን ኣምላኽ። እንታይ ደኣ ደሊኺ ደኣኒ? ደቅኺ ደቅና፣ ደቂ ህዝቢ፣ ደቂ ኩሉ እዮም እኮ። ጽባሕ ንግሆ ብተስፋ ተመልሚሎም ድሕሪ ዓብዮም እኮ መጻኢ ናትና እዮም። ናይዛ ሳልሰይቲ ከኣ ምሓገዝናያ፣ ግን ናይ ቢራ ክፈሉለይ ከይትብለና። ኣታ በረኸት፣ ደሓን መን ይፈልጥ? ንዓኣ ከኣ ንቀስ ጌርና ናብ ልባ ክንመልሳ ኢና። እወ፣ ኣምላኽ ሓቅኺ። ክሕግዘና እዩ። ጎዲኤ ክኸውን እየ ስቕ ኢለ እቲ ብሃውሪ ሓንሳ ሓንሳ እዛረብ እንዴ። እሱስ ለሚደካ እየ ደሓን። እውይ በረኸት ሓወይ ብጣዕሚ እየ ግን ዘመስግነካ ናይ ብሓቂ። እንታይ ገይረ? እንኳዕ ኣብዛ ጎነይ ኮንካ። ዲቦራ ጓለይ ናብ ልባ ትምለሰሉስ ኣነ ደግማይ ከም ተወለድኩ እየ ዝሓስቦ በረኸት ሓወይ። ንዓኻ ኸኣ ብጣዕሚ እየ ዘመስግነካ። ዋይ ሳሪቺ እንታይ ገይረልኪ? ሕውነት ንሽሙ ደኣ እንታይ ትርጉም ኣለዎ? እንተ ዘይተሓጋጊዝካሉ፣ እንተ ዘይተኸባቢርካ እንታይ እዩ ትርጉሙ እሞ? ሕውነት ንሽሙ ደኣ ንሽሙ ኮይኑ ተርፍ። በረሽ እኮ ብሓቅኻ። ተመስገን ግን ስለ ኩሉ ነገር ተመስገን መድኃኔ ዓለም። ርኢኺ ወዲ ሰብ ብተስፋ እዩ ዝነብር። እዛ ዝሃብኩኺ ተስፋ ርኢኽያ? ከመይ ደሚቕኪ ኣለኺ ትርእያ ኣለኺ እዛ ነብስኺ? ሓቅኻ በረኸት ሓወይ። ኣታ በሬ ሓወይ፣ ኣብዚ ሕጂ ግዜ እኮኒ ሓው ንሓው ብግብሪ ሓዉ ዝኾነ እኳ እዩ ተሳኢኑ ዘሎ። ከምዚ ከማኻ ኣብ ጎነይ ኮንካ ከምዚ ጌርካ ተስፋ ትበኒ፣ ሞራል ክትበኒ ምዃንካ እንድዒ ብኸመይ ከም ዘመስግነካ ኣይፈልጥን እየ። ኦይ፣ ብጣዕሚ እየ ዘመስግነካ በረኸት ሓወይ። ከምኡ እባ ኣይትበሊ ሳርቼ። እቲ ትጓዓዝዮ ዝነበርኪ ህይወት ኣዝዩ ስለ ዘሕዝነኒ ነበረ እዩ እኮ ብዙሕ ግዜ ዝቋየቖኪ ነይረ። ሕጂ ኸኣ እንኳዕ ተለወጥኪ፣ እንኳዕ ከምዚኣ በልኪ። ሕጂ ኸኣ ካልኣይቲ እንታይ ክደግመኪ እየ? ብራይድ ገይረ ኸኣ ብነጻ ንገዛ ከብጽሓኪ እየ። ሕጂ ኸኣ፣ እወ። እቲ ምምልላስ ሓቂ ሓይሽ ክዛረብ ኣይክእልን እየ፣ ግን ካብዛ ሕጂ ዘለኽያ ንገዛ ግን ብነጻ ክወስደኪ እየ። ንኺድ በሊ። ውይ፣ በረኸት ሓወይ፣ ብጣዕሚ እየ ዘመስግነካ። ኣብ ሎሚ ቅበጽኒ ኣይንራኸብን ኢና ደሓን ኩኒ። ካብ ሎሚ ቅበጽኒ ኣይንራኸብን ኢና ደሓን ኩኒ። ደሓን ኩኒ ብሰላም ንፈላለ ኣይከኣልኩን ከሕልፎ ተጸሚመ። ፍቕርኺ ግደ ስቓይ።